ኣተሓጻጽባ ብልዕቲ ጓል ኣንስተይቲ ብከመይ ክሕጸብ ኣለዎ? ኣገባብ ኣተሓጻጽባ ብልዕቲ ጓል ኣንስተይቲ ጌጋ ዝኾነ ወይ ክንገብሮ ዘይግባአና ኣተሓጻጽባ ከመይ እዩ? ንጽሬት ንጥቀመሎም መድረዚ ይኹኑ ጨናታት ንገብሮም ኣብ ከባቢ ብልዕቲ ጓል ኣንስተይቲ ከመይ ዝኣመሰሉ እዮም ወይ ክንገብሮም ኣለና ዶ ዝብል ክንርኢ ኢና። እቶም ዘይንቡር ድበሃሉ ካብ ናይ ጓል ኣንስተይቲ ድፈሱ ፈሰስቲ እንታይ እዩ ሳዕቤኖም ካብ ምንታይ ይብገሱ መዓስ ናብ ዶክተር ክትከይድ ኣለዋ ድሕርዚታት ምልክታት ኣለዋ ኮይኑ ማለት እዩ ዝብልን ካልእን ክንርኢ ኢና ሎማዓንቲ ሰላምታ ኣይረሳዕኹን ንኹላትኩም ሰላም ብለኩም ነዚ መደብ ዝትከታተሉ ማለት እዩ ናይ ሎማዓንቲ ኣርእስትና ከዓ ከም ዝኸላለየኩም ዝፀናሕኹ ኣብቲ መጀመርያ ቪድዮ ብከመይ ናይ ጓል ኣንስተይቲ ድፈስስ ፈሳሲ ጥዕና ዘለዎን ጥዕና ዘይብሉን እቶም ኣብኡ ዝርከቡ ባክቴርያ ከመይ ዝኣመሰሉ እዮም እንታይ ሓገዝ ዝህብዎ ነቲ ብልዕቲ ጓል ኣንስተይቲ ብፅሬት ንክትሓዝ ዝብል ርኢና ኢና ኣብኡ ስለዚ ንዓ ደይረኣኹማ ተለኹም ንዓ ክትርእይዋ ይዕድመኩም ነቶም ዝረኣኹማ ግን ናብዚኣ ናይ ሎማዓንቲ መደብና ከስክረኩም ብከመይ ክንሓፅቦ ንኽእል ሳዕቤናቱ ርኢና ትድፈሱ ንቡርን ዘይንቡርን ድበሃሉ ርኢና ሕጂ ኸ ብትክክል ወይ ከዓ እቲ ኣተሓፃፅባ ናይቲ ብልዕቲ ጓል ኣንስተይቲስ ከመይ ክኸውን ኣለዎ ከምቲ ንሓፅቦ ዘለና ፅቡቅ ኣሎ ድዩ እቲ ኩሉ ግዜ ነዘውትሮ ዴይሊ ናትና ሩቲንሲ ከምኡ ድዩ ክኸውን ደሎስ ዋላ ብጌጋ ኢና ንሓፅቦ ዘለና ንብል ሎማዓንቲ ከዓ ክንርኢ ኢና ማለት እዩ ብዛዕባ ፅሬቱ ብከመይ ክትሓዝ ኣለዎ ንዝብል ክንርኢ ኢና ማለት እዩ ስለዚ ኩሉ ግዜ ብልዕቲ ጓል ኣንስተይቲ ክሕፀብ ከሎ ወይ ክንሓፅቦ ከለና እንታይ እዩ እቲ ዝበለፀ ኣገባብ እቶም ጨና ዘለዎም ሳሙናታት ወይ ከዓ ሻምፖ ክነወግድ ክንከል ኣለና ጨና ዘለዎም ሳሙና ወይ ከዓ ኣንቲ ባክቴርያ ዝኾኑ ወይ ከዓ ፀረ ባክቴርያ ዘለዎም ሻምፖ ይኹኑ ሳሙናታት ክነወግድ ክንከል ኣለና እዚ እንድሕዳ ኣወጊድና ነቲ ብልዕቲ ናይ ጓል ኣንስተይቲ ወላ ሓንቲ ፀገም ኣይመፅኦን እዩ ዝኾነ ባክቴርያ ክፋርዩ ይክእሉን እዮም ሳሓ ይገብርኒ ማለት እዩ እንድሕዳ እዚኦም ተጠቂምና ግን ነቲ ባላንስ ናይ ጓል ኣንስተይቲ ብልዕቲ ንዕኡ እቲ ፒኤች ናቱ ባላንስ ማለት እዩ ፒኤች እንታይ ምዃኑ ኣብቲ ቀዳማይ ክፋል ስለ ዝገለፅናይ ኣብዚ ንገልፆን ኢና ንዓ ሪፈር ግበርዋ ፖቴንሻል ሃይድሮጅን ይበሃል እዚ ሳሙናታት እንድሕዳ ተጠቂምና ጨና ዘለዎም ወይ ጀል ወይ ከዓ ፀረ ባክቴርያ ዘለዎም ሻምፖታት እንድሕር ተጠቂምና እዚ ንምንታይ ሓሲልና ነቶም ባላንስ ፒኤች ዝበልናዮ ናይቲ ከባቢ ብልዕቲ ዘሎ ነቶም ባክቴርያ ነቲ ባላንስ ናቶም ጥዑያት ዝበሃሉ ባክቴርያ ስለ ደሓሲልና እዚ ሽዑ እንታይ የስዕብ ቃንዛ ከስዕበልና ይኽእል እዩ ማለት እዩ ናብ ዘይተደለየ ክወስደና ይኽእል እዩ ስለዚ እንታይ እዩ ኩሉ ግዜ ጨና ዘይብሎም ሳሙና ወይ ከዓ ጀል ወይ እውን ሻምፖ ክንጥቀም ኣለና ንንዕኡ ተባሂሎም ንመሕፀቢ ናይ ጓል ኣንስተይቲ ብልዕቲ ተባሂሎም ጨና ደይብሎም ዝስርሑ ኣለዉ ንዖም ርኢና ክንጥቀም ኣለና ዝኾነ ንነብስና ንጥቀመሉ ሻምፖ ይኹን ሳሙና ክንጥቀመሉ የብልናን ማለት እዩ እጂ ብከመይ ከ ክንሓፅቦ ኣለና እንድሕር ኢልና ከዓ ብጨና ዘይብሎም ሳሙናታት ማለት እዩ ክንሓፅቦ ኣለና ኣብቲ ከባቢ ጥራሕ ከባቢ ናይ ብልዕቲ ጓል ኣንስተይቲ ጥራይ ክንሓፅቦ ኣለና እጂ ከባቢ ክብል ከለኹ ኣብ ውሽጢ ሳሙና ወይ ሻምፖ ክነእትወሉ የብልናን ምክንያቱ ኣብታ ቀዳመይቲ ክፋል ቪድዮና እንታይ ኢልና ነርና ናይ ገዛእ ርእሱ ፅሬት ባዕሉ ደፍስስ ፈሳሲ ኣሎ ድፈስስ ፈሳሲ ኣሎ ካብ ብልዕቲ ጓል ኣንስተይቲ ፅሬቱ ንክሕሉ ስለ ዝሕሉ ንውሽጢ ምሕፃብ ኣየድልየናን እዩ እንታይ ደኣ ኣብቲ ከባቢ ዘሎ ኢና ክነፅርዮ ኣብዛ ኔክስት ስላይድ ክንሪኣ ኢና ናይ ከባቢ ዝብል ግን ብጨና ደይብሉ ሳሙና
መዓልታዊ ክንሓጽቦ ይግባእ ማለት እዩ እቲ ውሽጣዊ ግን ባዕሉ ናቱ ጽሬት ስለ ዝሕሉ ድፈስስ ፈሳሲ ስለ ዘለዎ ንዑ ንውሽጢ ኣቲና ግን ክንሓጽብ ኣይግባእናን እዩ ወይ ኣየድልየናን እዩ ምክንያቱ ብተፈጥሮኣዊ ዝኾነ ናቱ ድፈስስ ፈሳሲ ኣሎ ካብቲ ውሽጢ ንደገ ድወፅእ ባዕሉ ሓፂብዎ ነቲ ናይ ውሽጢ ይወፅእ ንሕና ደድልየና ምሕፃብ ግን ኣብቲ ከባቢ ናይ ብልዕትና ጥራሕ እዩ ምሕፃብ ዘድልየና ማለት እዩ ኦኬ ሶ ኣገባብ ብከመይ እዩ ብከመይ ኣገባቡ ሲ ብከመይ ሰይላና ንሓፅቦ ዝግባአና ዋላ ኣገባብ ኣለዎ እንድሕር ኢልና ኣገባብ ኣለዎ ከመይ ትገባብ እንድሕር ኢልና ኩሉ ግዜ ጓል ኣንስተይቲ ብልዕታ ክተፅሪ ከላ ንኩሉ ከባቢ ንኩሉ ኣብቲ ከባቢ ዘሎ ንዑ ክተፅርዮ ኣለዋ ማለት እዩ ብፍላይ ከዓ ኣብቲ ሊፕስ ነዚ ሊፕስ ድብል ዘሎ ስእሊ ኣለና ኣብዚ ክርአ ኢና ነዚ ሊፕስ ክንብል ከለና እዚ እንድሕር ደኣ ዘስእሊ እዚ ይረኣየና ኣሎ ኮይኑ ኣብ ናይ ብልዕቲ ጓል ኣንስተይቲ ኢልና እንድሕር ደኣ ሓሲብናዮ ነየናያ ክተፅርዮ ዘለዋ ሕጂ ነዚ ከባቢ እዚ ኣብዚ ምልክት ገብረሉ ኣለኹ ምናልባት ድሕር ዝረኣየኩም ኮይኑ ነዚ ከባቢ እዚ ከንፈር ኣሎ ንዑ ኢና ነዚ ሊፕስ ኢልና ዘለና ኣብዚ ከናፍር ኣሎ ነዚ ከባቢ እዚ እዩ ምፅራይ ደድልያ ማለት እዩ ጓል ኣንስተይቲ ነዚ ከባቢ እዚ ነዚ ከባቢ እዚ ነዚ ምፅራይ ዘድሊ ማለት እዩ ነዚ ምፅራይ የድሊ ካበይ ናበይ ከድባ እንድሕር ኢልና ኣገባብ ኣለዎ ካበይ ናበይ እንድሕር ኢልና ካብ ቅድሚት ንድሕሪት እንታይ ማለት እዩ እዚ ካብ ቅድሚት ንድሕሪት ማለት እዚ እንድሕር ደኣ ቅድሚት ኮይኑ ንፈልጦ ኢና ካብዚ ካብ ቅድሚት ንድሕሪት ማለት እዩ ካብ ድሕሪት ንቅድሚት ኣይኮነን ስለምንታይ ካብ ድሕሪት ንቅድሚት እንድሕር ደኣ ኮይኑ ባክቴርያ ካብቲ ሓቂቁ ንደገ ዝወፅእ ካብቲ ሓቂቁ ንደገ ዝወፅእ ንውሽጢ ብልዕቲ ጓል ኣንስተይቲ ክነእትዎ ንኽእል ኢና እንድሕር ደኣ ካብ ድሕሪት ንቅድሚት ነፅርዮ ኮይና ካብቲ ሓቂቁ ንደገ ዝወፅእ ዝሓቀቀ ምግቢ ንደገ ዝወፅእ ወይ ንቀልቀል ኢልና ንፅውዖ ዝወፅእ ካብኡ ንብልዕቲ ጓል ኣንስተይቲ ክኣቱ ይኽእል እዩ ስለዚ እዚ እንታይ ከስዕበላ ይኽእል ኢንፌክሽን ወይ ከዓ ረክሲ ናይ ብልዕቲ ከስዕበላ ይኽእል ማለት እዩ ስለዚ ክነፅሪ ከለና ኩሉ ግዜ ካብ ቅድሚት ንድሕሪት እዚኣ ምናልባት ኮምፕሊኬትድ ከይትኾን ወይ ከዓ ከምዚ ዘይተረዳእትኩም ድሕር ኮይና ቁሩብ ምልስ ኣቢልኩም ረኣይዋ እዛ ቪድዮ ክትርዳእኩም እያ እዚ ሽዑ ምስ ሓፀብናዮ ካብ ቅድሚት ንድሕሪት ምስ ሓፀብናዮ ክነንቅፆ ከዓ ክንክእል ኣለና ክነቅፅ ክኽእል ኣለዎ ብፅሩይ ሽጎማኒ ወይ ዝኾነ መንቀፂ ፅሩይ ጌርና ከዓ ክነንቅፆ ክንክእል ኣለና ማለት እዩ እንድሕር ደኣ ደየንቀፅናዮ ግን ምስቲ ዝወፅእ ካብ ብልዕቲ ጓል ኣንስተይቲ ዝወፅእ ፈሳሲ ወይ ረሃፅ ይኹን ካልእ ይኹን ምስቲ ከየንቀፅናዮ ከዓ ወገዲፍናዮ ዘለና ተደማሚሩ ንባክቴርያ ኣብዚ ንክፋረዩ ምቹእ ባይታ ይፈጥር ማለት እዩ ስለዚ ኩሉ ግዜ ክነፅሪ ከለና ጨና ደይብሉ ንኩሉ ከባቢ ጨና ደይብሉ ሳሙና ወይ ሻምፖ ንኩሉ ከባቢ ናይ ብልዕቲ ጓል ኣንስተይቲ ከምኡ ከዓ ካብ ቅድሚት ንድሕሪት ክነፅርዮ ክንክእል ኣለና ካብ ድሕሪት ንቅድሚት ደይኮነ ካብ ቅድሚት ንድሕሪት ስለምንታይ እንድሕር ደኣ ካብ ድሕሪት ንቅድሚት ነፅርዮ ኮይና ባክቴርያ ካብ ቀልቀልና ንብልዕቲ ጓል ኣንስተይቲ ክኣትዉ ይኽእሉ እዮም ስለዚ እዚኦም እንታይ ከስዕቡላ ይኽእሉ እዮም ረክሲ ኢንፌክሽን ክፈጥሩላ ይኽእሉ እዮም ኦኬ ክንጥቀሞ ዘይግባአና ኣገባብ ከ እንታይ እዩ እንድሕር ኢልና ዝኾን እቲ ገባብ ክንጥቀሞ ዝግባአና ወይ ከዓ ክነፅርዮ ከለና ክንገብሮ ዘይግባአና እንታይ እዩ እንድሕር ኢልና ማይ ብማይ ጌርና ንውሽጢ ብልዕቲ ጓል ኣንስተይቲ ክነፅርዮ ምፍታን እዚ ጌጋ እዩ ስለምንታይ ኣብዚኣ ዝሓለፈት ስላይድ እንታይ ኢልና ኣለና ዋላ እውን ኣብታ ናይ መጀመርያ ቀዳማይ ክፋል ቪድዮ ብልዕቲ ጓል ኣንስተይቲ ብነብሱ ናይ ገዛእ ርእሱ ፈሳሲ የፍስስ እዩ ንፅሬቱ ንክሕግዞ ማለት እዩ ስለዚ ንውሽጢ የእቲኻ ማይ ጌርካ ከምዚ ብዚ ስእሊ ንሪኦ ዘለና ምሕፃብ
ኣይድልኒ ንውሽጢ ብልዕቲ ጓል ኣንስተይቲ ኣይድልኒ እዚ ጌጋ እዩ እዚ እንድሕር ጌርና እንታይ ክገብረልና ይኽእል ነቶም ድፈሱ ከውፅኦም ይኽእል ማለት እዩ ነቶም ብተፈጥሮ ክፈሱ ዝኽእሉ ከፅርዮም ይኽእል በዓል ስለ እንድሕር ኣፅሪዎም ከዓ የለን ዝፈስስ ኣብዚ ትድፈስስ ፈሳሲ ኣብቲ መጀመርያ ቪድዮና እንድሕር ርኢናዮ ኮይና ንሱ ባክቴርያ እውን ስለ ዘለዉ እቲ ፈሳሲ እውን ስለ ድፈስስ ካልኦት ብደገ ድመፁ ባክቴርያ ኣብኡ ንኽፋረዩ ወይ ረክሲ ንኸምፅላ ነታ ጓል ኣንስተይቲ ወይ ቁስሊ ንኸገብሩላ ወይ ሰሓ ክገብሩላ ዝኽእሉ ይከላኸሉልና ኢልና ነርና እንድሕር ደኣ ማይ የእቲና ውሽጢ እናሓፅቦ ኮይና ነቲ ኣሲድ ናቱ ነጉድሎ ስለ ዘለና ንሓፅብ ኢልና ንሕና ክነፅሪ ኢልና ኢና ንገብሮ ዘለና ግን ናብ ደገ እንተኮይኑ ፀገም የብሉን ውሽጢ ስለ ዝኾነ ግን ኣብ ውሽጢ እቲና ንሓፅቦ ስለ ዘለና ማይ ግን ነቶም ድፈሱ ፈሳሲ ንዖም የፅርዮም ስለዚ እቲ ከባቢ እንታይ ይኸውን ካልኦት ደይናትኪ ባክቴርያ ኣብኡ ንኽፋረዩ ዕድል ይፈጥር ስለዚ እዚ ማይ ጌርካ ንውሽጢ ምፅራይ ጌጋ እዩ ማለት እዩ ፅቡቅ ኣይኮነን ፅቡቅ እውን ኣይኮነን ነቲ ብልዕቲ ጓል ኣንስተይቲ ማለት እዩ ምክንያቱ እንድሕር ከምኡ ጌርና እዚ እንታይ የስዕብ ነቶም ኣብ ብልዕቲ ጓል ኣንስተይቲ ዝርከቡ ጥዑያት ባክቴርያ ካብ ዝተፈላለየ ነገራት ዝከላኸሉልና ንዕኦም ይፃብኦም ኣሎ ማለት እዩ ትፃብኦም ኣለካ ተጉድሎም ኣለካ እንዳሓፀብካ ማለት እዩ ሶ እዚ ተመራፂ ኣይኮነን ዋላ እውን ድማዓድ ኣይኮነን ማለት እዩ ከምዚ ጌርካ ፅርዮ ድበሃል ኣይኮነን ስለምንታይ ሳዕቤን ኣለዎ ስለዚ ክነፅርዮ እንድሕር ደኣ ኮይና ከምታ ኣብዛ ዝሓለፈት ስላይድ ድበልና ከምኡ ጌርና ጥራሕ ኢና ክነፅርዮ ዘለና ካልእ እንታይ ድበሃል ኣበሃላታት ኣሎ እንድሕር ደኣ ማይ ጌርካ ብውሽጢ እቲኻ እንድሕር ሓፂብካዮሲ ካብ ብፆታዊ ርክብ ዝመሓላለፉ ሕማማት ይከላኸለልካ እዩ ዝበሃል ብሂል ኣሎ ዝኾነ ሰብ እውን ከምኡ ብሓንጎሉ ዝኣምነሉ ኣሎ እዚ ግን ዝኾነ ይኹን ኤቪደንስ ወይ ከዓ መርትዖ ዝተረኽቦ ነገር ኣይኮነን ካብ ሴክሹዋል ትራንስሚትድ ኢንፌክሽን ወይ ከዓ STI ዝበሃል ሕማም ንኽከላኸለልካ ኣይክእልን እዩ ከምኡ ጌርካ ስለ ዝሓፀብካዮ ካብዚ ካብ ብስጋዊ ርክብ ዝመሓላለፉ ሕማማት ክትከላኸል እንድሕር ኮንካ ኣብ ግዜ ሴክስ ኮንዶም ጥራይካ ክትጥቀም ትኽእል እዚ ጥራይ ከድሕነካ ዝኽእል ካብ ስጋዊ ርክብ ዝመሓላለፉ ሕማማት ማለት እዩ እምበር ብዘይ ዝኾነ ይኹን መከላኸሊ እንድሕር ደኣ ፆታዊ ርክብ ጌርካ እሞ ካብ ፆታዊ ርክብ ዝመሓላለፉ ሕማማት ከዓ ትፈርሕ እንድሕር ኮንካ ድሕሪ ፆታዊ ርክብ ምግባርካ ማይ ውሽጢ እቲኻ ክትሓፅቦ እሞ ንዖም ከውፃልካ እንድሕር ትሓስብ ኣለካ ኮንካ ጌጋ እዩ እንድሕር ከምኡ ጌርካ ከዓ ነቶም ናትካ ብናቹራል ወይ ከዓ ብተፈጥሮኣዊ ድፈሱ ፈሰስቲ ንዖም እውን ትፃብኦም ስለ ዘለካ ስዑድ ናብ ዝገደደ ንዓኻ የቃልዓካ ማለት እዩ እሶም ከላኸሉልካ እንዲኦም ናብ ዝገደደ የቃልዓካ ማለት እዩ ን STI ዝበሃል ወይ ከዓ ሴክሹዋል ትራንስሚትድ ኢንፌክሽን ዝበሃል ናብኡ ብዝገደደ የቃልዓካ ይከላኸለልካ ዘይኮነ የቃልዓካ ማለት እዩ ስለዚ ክንጥንቀቕ ኣለና ክንሓፅብ ከለና ብልዕትና ማለት እዩ ንጥቀመሎም ናይ ፅሬት መድረዚ ወይ ከዓ ዝኾነ ጨናታት ዲዶራንት ምግባር ከ ፅቡቅ ድዩ ንዝብል ከዓ እንድሕር ደኣ እዚኦም ጨና ዘለዎም መድረዝቲ እንድሕር ተጠቒምና እዚ ልክዕ ከምዛ ኣብዛ ዝሓለፈት ድበልናዮም ነቶም ባክቴርያ ስለ ዝፃብኦም ወይ ከዓ ነቲ pH ባላንስ ናይቲ ብልዕቲ ጓል ኣንስተይቲ ስለ ዝፃብኦ እዚ ናብ ሽግር ከብፅሓ ይኽእል እዩ ነቲ ብናቹራል ወይ ከዓ ናቹራል ባላንስ ናቱ ናይቲ ብልዕቲ ጓል ኣንስተይቲ ስለ ዝፃብኦ እዚ ጨና ዘለዎ መድረዚ ወይ ንፅሬት ኢልክን ትጥቀማሉ ማለት እዩ ወይ ከዓ እንድሕር ደኣ ጨና ጌርክን ዲዶራንት እንድሕር ጌርክን ነቲ ብተፈጥሮኣዊ ዝፈስስ ፈሳሲ ስለ ዝፃብኦ እዚ ፅቡቅ ኣይኮነን ማለት እዩ ስለዚ ክንጥቀመሉ የብልናን ማለት እዩ እሞ ብከመይ ደኣ ብፅሬት ክንሕዞ ንኽእል እንድሕር ኢልና ብኖርማል ዝኾነ ብጨና ደይብሉ ሳምናን ማይን ማይ ከማን ልብጥ ዝበለ ወይ ከዓ ልብጥ ዝበለ እንድሕር ኮይኑ ብትሮፖ ውዑይ ክኸውን የብሉን ዝሑል ከዓ ክኸውን የብሉን ምክንያቱ ቁሩብ ውዑይ እንድሕር ዝበለ ኮይኑ
ንغፀሪ ንرحاጽ ድዩ ዋላ ንትድፈስስ ፈሳሲ ድዩ ቀልጢፉ ንኸጽርዮ ይሕግዞ ካልኣይ እንድሕር ውዑይ ኮይኑ ብዙሕ ሽግር የምጻልካ እዩ እንድሕር ደኣ ማእከላይ ኮይኑ ግን ስለ ደየምጻልካ ብልበጥ ዝበለ ማይ ጌርካ ሳምናኻ ጨና ዘይብሉ ጌርካ እንድሕር ሓጺብካ እዩ ኖርማል ጽሬቱ ዝሕሉ ማለት እዩ በር እዚኦም ዝተፈላለዩ ብዚ ንሪኦም ዘለና ናይ ጨና ድዮም ወይ ከዓ መንቀጽቲ ንኽነንቅጾ ድሕር ድኾነ ፈሳሲ ፈሲስና ወይ ዝኾነ ጨና ንኸይገብር ኢልና ብስክፍታ እንድሕር እዚታት ንገብር ኣለና ተመሊስና ናብ ካልእ ሳዕቤን እዩ ድመጸና እንታይ ሰሓ ገብረልና እንድሕር እዚታት ጨናታት እንድሕር ጌርና እንተ ደኣ ብንቡር ብኖርማል ጨና ደይብሉ ሳምና ጌርና ተሓጺብናዮ ልክዕ ከምቲ ኣንተወይ ዝረኣናዮ ማለት እዩ ጌርና ነቲ ከናፍር ናይ ብልዕቲ ንውሽጢ ኸየእተና እዚ እንድሕር ደኣ ውሽጢ ኮይኑ ሓሲብናዮ ነዚ ኣብዚ ከባቢ ዘሎ ጥራይ እንድሕር ብግቡእ ጌርና ብልበጥ ዝበለ ማይ ጌርና ሓጺብናዮ እኹል እዚ ጽሬቱ ሓልዩ ኣሎ ናቱ ማለት እዩ ዝኾነ ንቡር ዝኾነ ጨና ናይ ኖርማል ብልዕቲ ጓል ኣንስተይቲ ንኽህልዎ ከዓ ንቡር እዩ ሕማቕ ኣይኮነን እንድሕር ደኣ ብርቱዕ ኮይኑ ድጋነን ኮይኑ የስ እዚ ጽቡቕ ኣይኮነን ወይ እውን ዝኾነ ሓሚም ክለኽ ማለት እዩ እንድሕር ደኣ ንቡር ጨና ናይ ብልዕቲ ጓል ኣንስተይቲ ንቡር ዝኾነ እንድሕር ኮይኑ ግን ንቡር እዩ ስለዚ ብዙሕ ክጭንቕሉ የብልክን እዚ ዝበልናዮ ጨናታት ግን ደይምጥቃም ወይ መድረዚ መንቀጽ ኢልካ ጨናታት ዘለዎም ደይምጥቃም ኣለዉ ሰብታይ ሰሪሖሞ ክሽየጠሎም ስደለየ ንጥዕና ጽቡቕ ድዩ እንዳይልና ግን ኣይኮነን ስለዚ ኣብዚ ክንክእል ኣለና ማለት እዩ እቲ ደይ ንቡር ድፈስስ ፈሳስኸ ሳዕቤኑ እንታይ እዩ ወይ ስለምንታይ እዩ ደይ ንቡር ድፈስስ እንድሕር ኢልና እዞም ባክቴሪያል ቫጂኖሲስ ትበሃሉ ባክቴርያ እዮም ከምኡ ሽሞም እዚኦም እዮም ነቲ ዘይንቡር ድፈስስ ፈሳሲ ዝገብርዎ ማለት እዩ እዞም ባክቴርያ እዚኦም እንድሕር ደኣ ኣለዉኻ ብዝተፈላለየ ምክንያት ወይ እቲ ጨና ዘለዎ መድረዚ እንድሕር ተጠቒምካ ወይ ጨና እንድሕር ጌርካ ወይ ከዓ ብጨና ዘለዎ ሳምና ዲኹን ሻምፖ እንድሕር ተሓጺብኪ እዞም ባክቴሪያል ቫጂኖሲስ ዝበሃሉ ንዕኡ እዚኦም ሕጂ ንኽፋረዩ ኣብቲ ከባቢ ብልዕቲ ንዕኦም ተፍቅድሎም ኣለኻ ማለት እዩ ብከምኡ እንዳተጠቐምኪ ስለዚ እዚ ነቲ ዘይንቡር ዝበሃል ፈሳሲ ንኽፈስስ ቀንዲ ጠንቂኦም ወይ ከዓ ሳዕቤን እዮም ማለት እዩ እዚ እንታይ ከስዕብ ይኽእል እንድሕር ኢልና ሽዑ እዚኦም እንድሕር ተፋርዮም እዞም ቫጃይናል ባክቴሪያል ቫጂኖሲስ ድበልናዮም እንድሕር ደኣ ተፋርዮም እንታይ ከስዕቡልካ ክእሉ ጨና ብርቱዕ ዝኾነ ጨና ይገብሩልካ እዚ ሕጂ ኣይንቡርን እዩ ድሕር ብጨና ብርቱዕ ኣለዎ ኮይኑ ማለት እዩ እቲ ዝፈስስ እውን ኣብቲ መጀመርያ ቪድዮ እውን ገሊፅናዮ ኢና ኣብ ቀዳማይ ክፋልና እንድሕር ሕብሪ ኣለዎ ኮይኑ ጨና እንድሕር ኣለዎ ኮይኑ እንድሕር ደኣ ተመጣጦ ኮይኑ ወይ ሕፍስ ዝበለ ኮይኑ ጨና እንድሕር ኣለዎ ኢልና እዚ ንቡር ስለ ደይኮነ ናብ ሕክምና ክትከይድ ኣለዋ ኢልና ነርና ኣብታ ናይ መጀመርታ ቀዳማይ ክፋልና ማለት እዩ ስለዚ ኣብዚ ከዓ እንድሕር ደኣ እዚኦም ባክቴርያ እዚኦም ኣማዕቢልካ ብዝተፈላለየ ምክንያት ናብ ሓኪም ክትከይድ ኣለካ ዋላ ሓንቲ ማለት ከቢድ ነገር ኣይኮነን እዚ ብፀረ ባክቴርያ ከኒና ጌርካ ክትፍውሶ ትኽእል ኢኻ ንሓሙሽተ መዓልቲ ድዩ ንሸውዓተ መዓልቲ ክበካቲ ተኸታቲልካ ትወስዶ መድሃኒት ከከምቲ ሽግር ኣጋጢምካ ዘሎ እቲ ዶክተር ማለት እዩ ግን እንድሕር ደኣ ደይ ንቡር ፈሳሲ ኣለካ ጨና ዘለዎ እንድሕር ኣሎ መምፅኡ ብዘየገድስ ተቐላጢፍካ ናብ ሕክምና እንድሕር ጌርካ ናብ ንቡር ክትምለስ ትኽእል ኢኻ ማለት እዩ ስለዚ ኩሉ ግዜ ክንርሳዕ የብልና እንደኾነ ዘይንቡር ምልክታት እንድሕር ኣለና ንዶክተር ክንከይድ ኣለና መዓስ ናብ ዶክተር ክንርኢ ኣለና ወይ ክንከይድ ኣለና ንዝብል ከዓ ኣብ እቲ ጨና ናይ ብልዕቲ ጓል ኣንስተይቲ ኣብ ዝተፈላለየ ግዜ ይቕየር እዩ ኣብ ዝተፈላለየ ግዜ ክንብል ከለና ሕጂ ኣብ ከባቢ ወርሓዊ ጽግያት ድመጸላ ግዜ ሕብሩን መልክዑን ክቕየር ይኽእል ዋላ ጨንኡ እውን ክትውድእ ክትቀያረብ ኮላ ሕብሩን መልክዑን ጨንኡን ክንቀያር ይኽእል ምስ ወድአት ከዓ ክቀያየር ይኽእል ማለት እዩ ስለዚ እዚ ግን ምልክት ናይ ሕማም ኣይኮነን ወይ ናይ ረኽሲ ኣይኮነን እዚ ባህርያዊ ማለት እዩ እንተ ደኣ ጨንኡ ሕብሩ ኣብቲ ወርሓዊ ጽግያት
ዝረኣየላ ግዜ ዘይኮነ ኣብ ኖርማል ግዜ ወዲኣ ወርሓዊ ፅግያታ እንድሕር ቀጻሊ ብርቱዕ ዝኾነ ጨናን ድሕር ኣለዋ ኮይኑ ሰሓን ድሕር ኣለዋ ኮይኑ እሞ ከዓ ጨና ጌራ ክትሽፍኖ ትሓስብ ድሕር ኣላ ወይ ብጨና ዘለዎም ሳምና ድዩ ሻምፖ ድዩ ወይ ዲድራንት ድዩ ክትገብር ኢላ ነቲ ጨና ንኸተጥፍ እንድሕር ትገብር ኣላ ግን እዚ ቀልጢፋ ንዶክተር ክትሪኦ ክትከል ኣለዋ ክትገብር የብላን ድዩ ግን ድሕር ከምኡታት ክስክፍታታት ኣለዋ ወይ እንድሕር ጨና ክልወኒ ይኽእል እዩ ብርቱዕ ዝኾነ እንድሕር ኢላ ትፈልጦ እያ እውን ጨና ናይ ነብሳ ስለ ትፈልጦ ንቡር ድዩ ደይንቡር ባዕላ ክትግምት ስለ ትኽእል እንድሕር ደኣ ከምዚታት ምልክታት ብርቱዕ ዝኾነ ጨና ወይ እውን ሰሓን ድሕር ኣሎ ቀልጢፋ ናብ ዶክተር ትኸይድ ዋላ ሓንቲ ብቐሊል ብኣንቲባዮቲክ ወይ ከዓ ፀረ ባክተርያ ዝበሃሉ መድሃኒታት ብኦም ጌርካ ክፍወስ ስለ ዝኽእል ቀልጢፍካ ንዶክተር እንድሕር ጌርካ ቀልጢፍካ ከዓ ካብቲ ሕማም ትገላገል ማለት እዩ ስለዚ ንኣዋልድ ሎማዓንቲ ዝገበርናያ ቪድዮ ኣብዚ ተወዲኣ ኣላ ጠቃሚት ኮይና ክትረኽባ ተስፋ ይገብር ንወዳት ከዓ ኣብ ቀጻሊ ብከመይ ከመትሎ ናይ ወዲ ተባዕታይ ክሕፀብ ኣለዎ ወይ ብፅሬት ክትሓዝ ኣለዎ ዝብል እውን ኣወዳት ንዓኦም ትጠቅም እውን ሒዘ ክመፅእ ስለ ዝኾንኩ ተኸታተልዋ ኢኹም ንሎማዓንቲ ግን ይቐኒለይ ብጣዕሚ እየ ደመስክነኩም ነቶም ዘይፈልጡ ኩሉ ግዜ ንኸነፍልጥ ናትና ሓላፍነት ይኹን ምክንያቱ እዚ ቪድዮ ንሰርሖ ኣለና እንድሕር ደይተረኣየ ትርጉም ስለ ዘይብሉ ንፈልጦም ሰባት ነካፍሎም ኢና ይቐኒለይ